ኣብዚ ሓፀረ ግዜ ጨጉርና ክቕይረልና ዝኽእል ምርጥ ዝኾነ ማስክ ናይ ጨጉሪ ንኸብዝሖን ንኸንውሐን ከምኡ ደሞ ንኸለስልሶን ዝኽእል ካብ ኬሚካላት ነፃ ካብ ጥምረምረ ዝስራሕ ምርጥ ዝኾነ ናይ ጨጉሪ ማስክ። ሰላም ሰላም ናይ ዮኒ ዩቱብ ተኸታተልቲ ከመይ ኒዕኹም ከመይ ትኾኑ? ኣነ ሰላም ኣለኹ እግዚኣብሔር ይመስገን። በብዘለኹምዎ ሰላምኩም ብዙሕ ትርፊ የለለይ ኩራት ይሖተይ ሓደሽቲ ነዛ ቻነለይ እንኳዕ ብሰላም ወፃኹም ናበርኩ ሰብስክራይብ ናገርኩም ቤተሰብ ኩኑ ቤተሰብ ዝኾንኩም ደሞ ሸር ላይክ ናገርኩም መተዋዕኹም ኣይፈለየኒ ኩለኩም ይፈቲ ነዛ ቪድዮ ደሞ ብላይክ ጀምርዋ ማለት እዩ። እሽም ባርከስ ለማዓንቲ ሒዘልክን ዝመጻኹ ደሞ ብናይ ጨጉሪ ኮይኑ ንጨጉርና ኣዝዩ ክጠቕመና ዝኽእል ብሕተኽን መሰረት ንጨጉርና ከንውሖን ከምኡ ደሞ ከውዝሖን ዝኽእል ከለስልሶን ዝኽእል ማስክ ሒዘልክን መጽአ ኣሰራርሑ ዝጥቀመሉ ደሞ ሮዝ ኣለኒ ካብኡ ከዓኒ እንጣጢዕ ሳልሳይ ከዓኒ ሽጉርቲ ቀይሕ ማለት እዩ ከምዚ ትሪኡ ዓቕሚ ናይ ጨጉሪ ዝኣክል የዳልየ ዘለኹ ማለት እዩ። ብከምዚ መልክዕ ተንጣጢዕና ሮዝ ማለት እዩ ከውስለየ ኣብ ሓዊ ገይረ ክሻብ ንእሽተይ ብስል ልብል ልቦይኑ ከውስለየ ማለት እዩ። ብድሕሪኡ ከዓኒ ዝሽጉርቲ ናኡ ከእትየ እየ ብስል ምሰለ ከምዚ ትሪኡ ላኡ ወሲኸ ደሞ ከውስለየ ማለት እዩ። ኩራት ይሕዋተይ ብደንቢ ጌርና ክሻብ ብስል ልብለልና ክነውስሎ እኒአና ከምዚ ትሪኡ ኣሲለ ደሞ ኣውሪደዮ ኣለኹ እቲ ቪድዮ ሕፅር ስለ ዘበልኩዎ እዩ ማለት እዩ። ብድሕሪኡ ታየ ክውስኸሉ ላኡ መሲልክን ባናና ኣውዚ የለኒ ኣጋጣም ኣብ ፍሬዘር ገይረዮ ፀኒሐ ስለዝኾንኩ ፀሊሙን እዮ ዝቆርቦት እምበር ጥዑ እዩ ማለት እዩ። ከምዚ ትሪኡ ክልተ ባናና ተጠቒመ ማለት እዩ። ሕዚ ላብ ከምዚ ንዓሲር መዐሰሪ ላኡ ገይረ ደሞ ኩሉስ ብሓደ ትለውሰልኩ ወለ ምስቱ ሙዝ ገይረ ከጥሑና እየ ማለት እዩ። ኩራት ይሕዋተይ ዝለውሰልናየ ግናይ ማይ ክህልዎ እኒኦ ማለት እዩ። ተንጣጢዕለ ብጣዕሚ እዩ ቆንጆ ጅል ናይ ውናይ ስለ ዘለዎ ማይ ክህልዎ እኒኦ ምእንታን ንምጥሓን ንኽጥዕመና ማለት እዩ። ብከምዚ መልክዕ ኣእትየ ደሞ ጥሒነዮ ክሻብ በደንቢ ገይሩ ዝጠሓን ማለት እዩ። ኩራት ይሕዋተይ ብድሕሪኡ ደሞ ብከምዚ ጌርና ንነጥፎ ወይ ከዓኒ መንጠፊ ናታይት ድዩ ወይ ከዓኒ ሻሽ ተሊና ለይሕልፍ ዝሓሰሩ ክንጥቀም እኒአና ብከምዚ ዓይነት መንጠፊ እንተዳ ሃሊና ኮይኑ ውነይ ብቻ ልኸይሓልፍ እዩ እምበይ ፀገም የብልን ማለት እዩ። ኣነ ደሞ እዚ ስለ ዘይሕልፍ ብዙይ ተጠቒመ ኣለኹ ማለት እዩ። ኩራት ይሕዋተይ ሕዚ ከምዚ ትሪኡ ዝፅሩይ እየ ክጥቀም ነጢፈ ነዚ ይመስል ማለት እዩ። ኩራት ይሕዋተይ ክሻብ ከምዚ ዝብል ምቕጣኑ ደሞ ንገብሮ እኒአና እምብዛ እውን ክሓፍስ የብሉ ወላ እውን ተደንጎየ ይሓፍስ እዚ ማለት እዩ። ኩራት ይሕዋተይ በድሕሪኡ ከምዚ ትሪኡ ጨጉረይ በቲነ እኒአኹ ላኡ ታይና ንውስኸሉ ዘይቲ ማለት እዩ። ልደለናዮ ዓይነት ዘይቲ ንውስኸሉ እንኽእል ኢና ተደሊና ዘይቲ ዘይትሁን ተደሊና ውናይ ናይ ጨጉሪ ዘይቲ ማለት እዩ። ሕጂ ናተይ ናይ ጨጉሪ ዘይቲ እቲ ጨጉረይ ዝጥቀመሉ ንሱ እየ ላኡ ገይረሉ እኒአኹ ትናቱ ጨጉረይ ማለት እዩ። ብድሕሪኡ ብከምዚ ገይረ ደሞ ከፋፊለ ከም ልጥዕመኒ ልምጥሳምሲ ከም ልጥዕመኒ ገይረ ኣብ ኣርባዕተ ብደንቢ ጌርና ክንጣስሞ እኒአና ማለት እዩ። መሳጅና ግበርና ካብኡ ከዓኒ ካፍቲ ሱሩ ኣትሒዝና ካፍቲ ስጉኡ ክሻብ ትዘለልኡ ክነብሎ እኒአና ማለት እዩ። ኩራት ይሕዋተይ ክንጣስሞ እኒአና እንድሕር ዳኣ ጨጉርና ከምዚ ንገብሮ ኮይና ኣብ ሓፂር ግዜ ለውጢ ክህበና ይኽእል እዩ ማለት እዩ። ኩራት ይሕዋተይ ብጣዕሚ ውፅኢታዊ ዝኾነ ማስክ እዩ። ኩልኽን ተጠቐማሉ ለውጢ ረኺብክን ደሞ ክተመስግናኒ ይኽን ማለት እዩ። ብድሕሪኡ ግን ላውዚ ዘፈርሎ ውናይ ላውዚ ጫፍጫፉ ማለት እዩ ክንገብረሉ እኒአና ኣሲ ክነብሎ እኒአና እንድሕር ደኣ ለውጢ ክህበና ኮይኑ ሱቂና ሕልፍ ኢልና ክንገብረሉ ዘይኮናሲ ኩሉ ካብ ስጉኡ ክሻብ ካብ ሱሩ ክሻብቱ ዘለልኡ ለሎ ብደንቢ ጌርና ክነስትዮ እኒአና ካብኡ ናይ ዓቐን በዝሒ ትውል ተጠቐም ኩሉ እንጣጢዕ ይኹን ዋላ እውን ትሩዝ ዋላ እውን ሽጉርቲ እኳ ሓንቲ ኣኽለክን እዩ። ትኻሊእ ግን ካብ ዓቐን ጨጉሪኽን ተጠቐማ ናጎኽን ውሕድ ክኾን ይኽእል ናጎኽን ከዓኒ ብዙሕ ክኾን ይኽእል ጨጉሪኽን ማለት እዩ። ስለዚ ጨጉሪኽን ዓቐኑ ርኢኽን ተጠቐማ ማለት እዩ። ኩራት ይሕዋተይ
بونات بالطعم يقونجو انطاط إلى خمزو تفلطو لجوغرخا خلسلس كنوح مستخونون كلسلس كنوح يقورو تروزوناي قامو خنوح خبزح يقورو مالتي يكرات حواتي ناي شوغرتوناي كوتاس كله طقم زلو እዩ ዋላ እውን ብበይኑታት ተጠቕምናዮ እውን لكل ጽቡቕ እዩ ማለት እዩ ብኸምዚ ሓዋዊስና ክንጥቀሞ ከለና ደሞ ኣብ ወርሒ ለኣክል ለውጢ ክህበና ይኽእል እዩ ማለት እዩ ኩራት ሕዋተይ እዚ ከዓኒ ኣነ ፈቲነ ይጥቀመሉ ስለልኾንኩ እየ ለኣኻትን ልነግረክን ኣለኹ ንስኻትን ደሞ ተጠቒምክን ለውጢ ክትረኽባሉ ኢኽን ርግፀኛ እየ ማለት እዩ ኩራት ሕዋተይ ብኸምዚ ጌርክን ጨጉርክን ድሕር ጌርክን ኣሉ ኮይንክን زي إمن لوطي زهبك ማለት እዩ ክተኣምኑስ ኣይትኽእሊና ከምዚ ጌርክን ተጠቐማ ካብኡ ከዓኒ መሳጅ ጎርኡ ዝስግኡ ማለት እዩ ደንብ ጌርክን መሳጅ ትገብሮን የክን ኣነ እኳ ያው ንኩሉ ጣሲሞ የት ቪድዮ ልኸይነውሕ ልኸይድብረክን ስለልኩ ቁርጽ ቁርጽ እየ ኣቢለዮ እኒአኹ ማለት እዩ ግን ክብለክን ዝደሊ ትጫፍጫፉ ማለት እዩ ብደንብ ጌርክን ክተስትዮ እኒአክን ክብለክን ይፈቲ ሕጂ ናየይ ብኸምዚ ወዲእ ኣለኹ ማለት እዩ ከምዚ ገይረ ኩሉ ጣሲሞ እዩ ብደንብ ገይረ እየ ኣስትየዮ ናተይ ኣብዚ ሕቢለ ስለዝሰራሕኽዎ ኣስትየየ እየ ብደንብ ገይረ ማለት እዩ ምስራሕና ለይቐርኽ ዓኒ ኣብዚ ሕቢልና ሰሪሕና ንኩሉ ክነስትዮ እኒአና ከምዚ ትሪኡ ጨጉረይ ደሞ ለዚ ይመስል ጣሲማ ማለት እዩ ሕጂ ጥቕልል ኣቢለ ደሞ እንታይ እየ ክገብሮ ሽፍን ኩሎ እየ ማለት እዩ ከምዚ ጌርና ጥቕንል ለቢና ፌስታል ጌርና ደሞ ሽፍን ንብሎ ማለት እዩ ኩራት ሕዋተይ ቦነት ብጣዕሚ እዩ ሓሪፍ ብጣዕሚ እዩ ደስ ዝብለካ ዋላ እውን ኣብ ርእስኻ ግብር ኣቢልካ ምናዳ ፅንሕ ትሕዳ ኣቢልክንኦ ሰሪሕኽን ዝሕሊ ይልብለካ ዋላ ላብ ጨጉርካ ክትገብሮ ከለካ ወይ እውን ንድዒ ኣብ ፍሬዘር ድዩ ፀኒሑ ኮይኑ ትሙዝ ናተይ ተጠቐምኩሉ እውን ብጣዕሚ ጨጉረይ ክገብረሉ ከለኹ ልዋዕለሲ ክዝሕል ማለት ኢና ብኸምዚ ገይረ ደሞ ሽፍን ከብለየ ከምዚ ተሸፊነ ኣነ ስራሕ ስለዝኾንኩ ሻርቢ ብላዕሊ ክገብረሉ እየ ግን ተቢና ተጣሲምና ግድን ፌስታል ጌርና ክንሽፍኖ እኒአና ሽሉቕ ከም ልብል ማለት እዩ ካብኡ ደሞ ኩራት ሕዋተይ ከምዚ ጌርና ል2 ሰዓት ለኣክል ነፅንሖ እኒአና ኣነ ሕጂ ል2 ሰዓት ኣፅኒሐ እየ ተመሊሰ እኒአኹ ማለት እዩ ክሕፀቦ እየ ሕዚ ከምዚ ትሪኦ ኮይኑ እኒኦ ብደንብ ገይሩ እዩ ሰትዩ ዋላ እውን ቆንጆ ኮይኑ ክትምሽጦ ተኽኢልካ ዝልዋዕሎ ተደልየሲ ክምሽጦ ይኽእል ማለት እዩና ብማይ ማዩ ልቃደም ዝማስኩ ማይ ብማይ ፅሩይ ገይረ ይሰዶሞ ብድሕሪ እየ ሻምቦ ገይረ ልሕፀቦ ማለት እዩ ካብኡ ከዓኒ ክንሕፀብ ከለና ላውዙ ስጉኡ እኒኦ ዘለላ ሻምቦ ተይገበርና ላውዙ ላዕላይ ንገብረሉ ላውዙ ስጉሞይ ብቱናይ ጌርና ደሞ ተተሓፂውናዮ ጽቡቕ እዩ እምበር ላውዙ ዘለለኦ እንተሕዳ ጌርናዮ ለጨጉርካ ብጣዕሚ ሃስዮ እዩ ማለት እዩና ብኸምዚ ገይረ ወዲኤ ተሓፂበ ደሞ ቅብኣት ገይረ ክሙሽጦ እየ ማለት እዩ ኩራት ሕዋተይ ከምዚ ትሪኡ ተሓፂበን ሃለኹ ገና እኳ ጥዕየ ደረቕ እኒኦ ነዚ ይመስል ጨጉረይ ማለት እዩ ኣጥዕዩ የመሸጥኩ ወይ ገና ቅብኣት እየ ገይረሉ እኒኦ ክንበይ የተመሸጠይ ማለት እዩና ለዚ ይመስል ኩራት ሕዋተይ ብእውነት ኣነ ብጣዕሚ ጠቒሙኒ ብጣዕሚ ውፅኢታዊ ስለዝኾነ እየ ላባኻትን ሒዘልክን መፅአ እኒአኹ ማለት እዩና ላኻትን እውን ክጠቕመክን ክትፈትዎ ኢኽን ተጠቐማ ውፅኢት ክትረኽባሉ ኢኽን ማለት እዩ ከተመስግናን እውን ኢኽን ርግፀኛ እየ ብድሕሪኡ ብኸምዚ ገይረ ደሞ ጉንጉን ነቢለ ፍሒሰየ እየ ቅብኣት ግድን ክንገብረሉ እኒአና ተሓፂብና ከምዚ ቅብኣት ክንገብረሉ እኒአና ላውዙ ስጉኡ ማለት እዩ ኩራት ሕዋተይ ካብኡ ደሞ ብደንቢ ጌርና ዝስጉኡ መሳጅ ንገብሮ እኒአና ቅብኣት ጌርና ፈረፈር ከይመፀና ናትሩዝ ማለት እዩ ክቡራት ሕዋት እና ናይ ሎማዓንቲ መደበይ እዚኣ ነይራ ሻብ ካሊእ መደብ ልመፅእ ንዓኻትን ይጠቅም እዩ ዝበልክዎ ትንዓይ ዝጠቐመኒ ሒዘልክን ክሻብ ልመፅእ ሸር ላይክ ሰብስክራይብ ናግበርክን ናታትክን ምትባዕ ይፈለየኒ እናበልኩ ባይ ባይ ሰናይ ቅንያት